ኣብ ንኡስ ዞባ ኣስማት መምሕዳር ከባቢ ሓውሽ ዝጸንሐት ጸገም ዝተማይን ምፍታሕ መምሕዳር ዞባ ዓንሰባ ምስ መሻርክቱን ህዝቢ እቲ ከባብን ብምትዕብባር ብልዕሊ 4 ሚልዮን ናቕፋ ብፀሓያዊ ፀዓት ዝሰርሕ ፕሮጀክት ጽሩይ ዝተማይ የዋድድ ኣሎ። ነቲ ስራሕ ዝከታተሉ ዘሎ ኣቶ ፀሃየ ምሕረት ኣብኒ ኤሪና ብዛዕባ ሓበሬታ እቲ ፕሮጀክት ምውዳድ 50 ሜትር ኪዩብ ዝሕዝ ገኒ 4 ነቑጣታት መዐደሊ ማይን ሓንቲ ዒላን ከምኡውን ምዝርጋሕ 2 ኪሎ ሜትር ሻምብቆታት ከም ዘጠቓልል ኣብሪሁ። ዛጊት ነዊሕ ብምጓዓዝ ጽሬቱ ዘይተሓለወ ማይ ይሰትዩ ከም ዘለው ዝጠቐሰ ነባሪ ከድነት ኣቶ ስሌማን መሐመድ ኣድመ ብዛዕባ ርእይቶ በዚ ዝሰላሰሉ ዘሎ ፕሮጀክት ዝነበሮም ጸገማት ሙሉ ብምሉእ ክፍታሕ ዘለዎ ጽኑዕ እምነት ብምግላጽ መንግስቲ ማሕበራዊ ድሕነትን ጥዕናን ዜጋታቱን ንምሕላውን ንምውሓስን ዝወስዶ ዘሎ ስጉምቲ ሞጊሱ ወይዘሮ ፋጥና ጀማዕ ኣድም ብጊዳ ብቑዕ ማሕበራዊ ኣገልግሎታት ንምውዳድ ንዝሰላሰሉ ዘሎ ትሕተ ቅርጻዊ ስራሓት ብምምስጋን ብእግሪ ክሳብ 4 ኪሎ ሜትር እናተጓዓዙ ማይ ክጋርቱ ምጽንሖም በዚ ሕጂ ዝሰላሰሉ ዘሎ ፕሮጀክት ግን ብቐረባ ጽሬቱ ዝተሓለወ ማይ ክሰትዩ ተስፋ ከም ዘለዎም ገሊጻ። ኣብ ዞባ ዓንሰባ ትርከብ ምምሕዳር ከባቢ ሓውሽ ሓንቲ ካብ 8 ምምሕዳራት ከባቢ ንኡስ ዞባ ኣስማጥ ኮይና ብማሕረስን መጓሰን ዝነብር ልዕሊ 1250 ህዝቢ ኣለዋ።